ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? ከምቲ ልሙድ ሕጂ ድማ ኣብ ምናሴ ኢንተርቴይንመንት ዝዝርጋሕ ሓድሽ ጋሻ ሒዘልኩም መፅየ ኣለኹ። ምሳይ ዘሎ ሬድዋን ምስጦፋ ተተይ እሞ ሓቢርና ናብ ዕላልና ክብለኩም። ሬዱ። ኣሬ። ከመይ ጸኒሕካ? ቤላ ሰላም እዩ። እንቋዕ ብደሓን መጻእካና መጀመርያ። እንቋዕ ብደሓን ጸናሕካ። ቅድሚ ናብ ዕላልና ምእታውና ኡጋንዳ ከመይ ረኺብካ? ኡጋንዳ? ብኣያ ትሕልፍ ዶ? ኬፍ ኣለዋ። ከመይ ረኺብካያ ብምሉኡ ሰቡ፣ እታ ዓዲ፣ ምስቲ ጋሻ ዘለኻዮ መነባብርኡ? ደሓን እዩ። ካብ ዝኸፍአ ይምጻእ እዩ ዝበሃል። ከምኡ እዩ ዝበሃል። እምበር ሓቂ ዘረባ ምስቲ ናይ ኣስመራ፣ ምስ ናይ ኣዲስ ርኢኻ፣ እዛ ዓዲ ቁሩብ ክብድ ኢሉ እዩ እቲ ኣካይድኡ። ኖ፣ ኖ፣ ወላ ብፊልም ክትሪኦ ከለኻ ጽቡቕ ግሪን ትርኢ ኢኻ። እሱስ። ጽቡቕ እንዳ ሻሂታት፣ ጽቡቕ ኣሳእል ገለ ትርኢ ኢኻ። ምስ ኣተኻ ግን መጀመርታ ዝቕበለካ ቦዳ እዩ። ከመይ ረኺብካዮ ኣምባሰል? መጀመርያ ኣብቲ ናይ ጽርግያ ገለ ከመይ እዩ ነይሩ ኩነታት? ዘጋጠመካ ነገር ኣሎ ዶ? እዎ፣ ተታሒዘ እየ ዝሰግር ነይረ። ብኢድካ? ከምዚ ቆልዓ? እዎ፣ ማለት ክልተ ወይ ኮይኑ፣ በቲ ሓደ ተሓሲብካስ በቲ ሓደ ከዓ ትረኽበካ። ዳሕራይ ከዓ ይግድሾም እዩ ገለ። ተኺሎም እዮም ደኣ ተዃሱ ደኣ፣ እዎ። ኣፍሪቃ፣ ኣፍሪቃ ምዃኑ ይተርፎም። እሞ ድሓር ኢኻ ካብ ሓደጋ ጥዒምካ ዲኻ? ኒፎ የሕሊፍካ ዲኻ ወላ ኣየሕለፍካን? የሕሊፈ፣ ክሳብ ሕጂ? የሕሊፈ። የሕሊፍካ ኢኻ ኣንቲ? የሕሊፈ። በቃ ደሓን እያ። ከምኡ እዮም ዝብሉ። ከምዚ ናይ ኣንበሳ ቀላይ ናይ ገዛውትና ኣብ ዓመት ሓንቲ እያ ትወስድ፣ ድሕሪኡ ስቕ ኢልካ ሓምብስ እንድዮም ዝብሉኻ። እዎ። ሕጂ ኸዓ ኣብ ዓመት ንሓንቲ ኣሕሊፍካያ ኒፎኻ ደሓን እያ፣ ሽግር የብሉን። እዎ፣ ዝድገሙ ኸዓ ኣለዉ። ምሳይ እዮም እታ መጀመርታ ተሃሪሞም ካልኣይቲ ዝተደግሙ ኣለዉ። እንታይ እዮም እዚኦም? ስስዕ ናይ ምስጋር ኒፎ ኣይኮነን፣ ዓሶ እያ ገለ። ዓሶ እያ። ሕራይ እሞ ሬዳ ሓወይ፣ ቅድሚ ናብቲ ቀሪብናዮ ዘለና ዕላላትና ምእታውና፣ ሓንቲ ነገር ኩሉ ሰብ ዝዝክራ ኣሎ፣ ዝበዝሐ ሰብ ተተ እንድዩ ዝዝክረ ዝፈልጠካ። ማሳ ዓብሊላ እያ፣ ዋላ ዝነበረ ሽምካ እውን ኣጥፊኣቶ እያ። ብተተ እዩ ዝጽውዓካ ሰብ። ኣብዚ ሕጂ እዋን ካብ ተተ ካብ ትፈላለ ዳርጋ ዓመትካ ዶ ቀሪብካ ኣሎ ሓቀይ? 9 ወርሒ። 9 ወርሒ። ከመይ ትናፍቖ ዶ ንተተ? ብጣዕሚ። ቁሩብ እንታይ ክትምድበሉ ወይ እንታይ እንታይ ክትብለሉ ትኽእል? እንድዒ ብፍላይ ኣብዚ ዓዲ ካምፓላ ከም ተተ ነይሩ ተትኸውን ሰብ ከምኡ ተትህሉ ብጣዕሚ ጽቡቕ ነይሩ። ሰብ ምስ ኣዘናግዐ ገለ ኩሉ ሰብ ኣብዚ ጎራሕ ዓዲ እዩ እዚ። ወላ እቲ ናትካ ትብሎ ትቐርቦ ሰብሲ በዳሊኻ እዩ ኮይኑ ዝጸንሕ። ንተተ ትናፍቖ ሕጂ ከምዚ ሰዓት ስኢሉ የስሕቐካ ገለ ንኸምኡ ትመርጾ ኣለኻ። ብጣዕሚ ኣነ ዝናፍቖ። ከምዚ ምሽ ብፍቕሪ ትፍቅሮ ገለ ኣለካ፣ ንተተ ከፍቅሮ ማለት እዩ። ጽቡቕ። ሕጂ እኮ ሓቂ ዘረባ ቅድሚ ሕጂ ብዙሕ ስለ ዝገለጽካዮ ኣይደግመልካን እየ ከማን ትሓቶ። ተተ ገሊጽካዮ ነርካ ቅድሚ ሕጂ፣ እቲ ባህሪ እዩ ተተ ማለት እየ። ግን ኣነ ክሪኦ ከለኹ ኣብ ዝበዝሐ እዋን ከም ዝረኣኽዎ ሲ፣ ዋላ ኣብቲ እንዳ ዝማም ትሰርሕዎ ዝነበርኩም ዝረኣኽዎ፣ ተተ ደውፅኦም ቃላት የስሕቑኻ እንድዮም ኣዝዮም፣ ግን ዓቢ መልእኽቲ ከኣ ይመሓላለፍ ነይሩ እዩ ብተተ ዝመሓላለፍ። ማለት እቲ ከመይ ትገልጾ ንስኻ እቲ ዝመሓላለፍ ነበረ ብተተ መልእኽታት ማለት እዩ? መልእኽቲ መሓላሊፉ እዩ። ብዙሕ መልእኽቲ ኣብ እዋን ናብ ሰዓቱ ናብቲ ዝነበረ ሴትኮም ብዙሕ መልእኽቲ መሓላሊፉ እዩ። ብዙሕ ግዜ ከኣ ተጸሪፉ እዩ። ሓላሊ ገለ ከምዚ ምስ ትጽረፍ ትዕረቖ ገለ በቃ ከምዚ ጥዑም ዓርኪ። ገርሂ እዩ ልቡ ከኣ ጻዕዳ እዩ። ጥዑም ዓርኪ ገርሂ ገለ ገለ ዘይኮነስ ምሽ ጥዑም ዘይጎደእካ ገለ ነብሱ ብነብሱ ጸሪፉ ዝስሕቕ እኮ እዩ ተተ። ዘጋጠመካ ነገር ከሎ ዶ ኣብ ደገ ማለት እዩ? ብዛዕባ ብተተስ ዘጋጠመካ ነገር ኣሎ? መዓት እዩ። ገለ ካብኡ ሓንቲ። ጉንበት ምድሪ ምርኢት ነይርና ኣብ ኣምባሳደር ኣነን ጆን ሜራ። ሕጂ ቆቢዕ ረሲዐ መፅየ። እታ ናይ ተተ። ዝግበር የለን ገለ። ሓደ ቆልዓ ጸኒሕዎ። ሕጂ ሃንደበት ኮይና እታ ደርፊ ክትውላዕን ኣነ ከዓ ቆቢዕ ስእነላ ሰዓትን ስሕደ ኮይነ። ኦኬ፣ ናይ ስቴጅ ኢኻ። ከባድ እያ። ሕጂ ግን እንታይ ኣለዋ? ቴምፖ ኣለዋ። ኦኬ። ታራራራራራን፣ ታራራራራ፣ ገለ ኢላ እያ ትጅምር። እቲ ናታ፣ እቲ ቢትሲ ክነውሕ መዓት እዩ፣ እቲ መጃመርታ ዘሎ መእተዊ። ኣነ ሓደ ቆልዓ ምንጥል ኣቢለ ይኸይድ፣ ፖሊስ ሒዝኒ በዚ። ስርቂ መሲሉ። ብቆቢዕ ገለ ዝፈልጠኒ ገለ ንዓይ። ኣንታ ከምዚ ኢሉ ገለ ተዋሳኢ ገለ ገለ። ኖ፣ ኖ፣ ሕጂ እዚኣ ስራሕ ቤስ ክበካ ረሲዐ መፅአ ገለ። ኖ፣ ኖ፣ ገለ ኢሉ ሒዝኒ። ቴሬሬሬሬሬን፣ ቴሬሬን፣ ጆን ከዓ ጥምተኒ ከምዚ ኢሉ። ቴሬሬሬሬሬን፣ ቴሬሬ፣ ሽዑ ሓደ ሰብ ነይሩ ናቱ ናይታ ባንድ ሓላፊ። ደሓን ኖ፣ ምሳና እዩ ገለ ኢልዎ። ኣቲና ኣርኢና ገለ ወሪድና። ካብተን ዝዝክረን ናይ ጉንበት ምድሪ እዚኣ ነይራ። ምስኪና፣ እስኻ ንምርኢት ከተርኣኻ ዝሓሰብካ ተሃድሶ ክትኣቱ ሓሲብካ ነርካ ብቆቢዕ? ሓራይ፣ እንታይ ክብለካ ደልየ ሬዲ? ብዙሕ ሰብ ነናቱ ይገልጽ እንድዩ ኣብዚኣ ዝሓተካ ሕቶ፣ ግን እስኻ ከም ሬድሲ ፍልልዩ ካብ ዝረኣኻዮ ዓድታት ማለት እዩ። ክንደይ ዓድታት ኡጋንዳ ርኢኻ ኣለኻ፣ ኣዲስ ኣበባ ርኢኻ ኣለኻ። ምስ ናይ ኣስመራ ፍልልይሲ እንታይ ፍልልይ ኣለዎ? ሕጂ ዝበዝሐ ሰብ ብምዝሑ ስደት እቲ ንፈልጦ ኣብ ርእሲኡ ከሎ ማለት እዩ፣ ስደት ጥዑም ስለ ዘይኮነ እሱ ኣብ ርእሲኡ ሲ ፍልልይ እዩ። ግን እንታይ ርኢኻ ንስኻ? ንስኻ ከም ተተስ ኣዲስ ኣበባ ምስዚ ኣስመራ ብሓፈሻ ኩሉ ሙሉስ ፍልልይ እዩ፣ እንታይ ርኢኻ? ፍልልይ እቲ ዝነበርካዮ ቦታን እቲ ዘለኻዮ ቦታን ብጣዕሚ ብጣዕሚ ፍልልይ ኣለዎ። ሕጂ እንተ እዋኑ ከምዚ ኢሉ ናፊቑ ገለ ገለ ከይከውን እምበር፣ ኩላትካ ካብታ በገስካላ ምሸት እዩ ምንፋቕ ዝጅምር ኣብ ህይወትካ። ኩሉ ሰብ ከምኡ ይጅምር። ከምቲ ትነብረሉ ቦታ፣ ከም ዘለኻዮም ቦታ ሰብሲ ኣይጻመድን እዩ፣ በበይኑ እዩ። ኣብዚ ኩላትካ መንገደኛ ኢኻ። ኩላትካ ትጓዓዝ ኢኻ። ኣበይ ትበጽሕ፣ ኣበይ ትውድእ፣ መዓስ ትፈላለ ኣይትፈልጥን ኢኻ። ጀስት ብሓንሳብ ኮይንካ ተዕልል፣ ብሓንሳብ ኮይንካ ሽግራት ትሓልፎ፣ ብሓንሳብ ኮይንካ ትምገብ፣ ትዘናጋዕ፣ ገለ መንገደኛ ኢኻ ንስኻ። ኣብቲ ዝነበርካዮ ቦታ ግን ከምዚ ምሽ ኣብ ናትካ ኢኻ ነርካ። ካብ ናትካ ኢኻ ወፂኻ መንገደኛ ትኸውን ዘለኻ። ሕጂ ብጣዕሚ ፍልልይ ኣሎ። ትናፍቖ ሰብ ትናፍቖ፣ እቲ ቦታ ትናፍቖ። ከምዚ ምሽ እብል ነይረ። ቧ፣ ንስኻ ባ፣ ወሸለ ካባኻ ተኣልየ ኣይትናፍቐካን እየ ገለ ገለ ትብል። ኣነ እታ ዝወፃኹላ ምሸት ሽዓ ምንፋቕ ጀሚረ። ትኽክል። ሕጂስ ትናፍቖ ኢኻ። ብጣዕሚ፣ ብጣዕሚ ኢኻ ትናፍቖ። ቅድሚ ሕጂ እውን ኣብ ገለ እዋን ኣዕሊልና ነይርና። ዝበዝሐ ሰብ እቲ ምንፋቕ ምስ ብዝሒ ዓመታት እዩ ገይሩ ድሓስቦ። ከምዚ 10 ዓመት ምስ ገበርካ ትናፍቕ ኮይኑ ይስምዓካ። ከምኡ ይብለካ። ሕጂ ኣብኣ ዘይትርዳእ ነበረሲ ከምኡ እያ። ክድ ጓባ፣ ንሕና ደኣ ቀደም እንዲና ናፊቕና ገለ ይብለካ። ዝበዝሐ ወት ምንፋቕ ግን ከምዛ ዝበልካያ ካብ ትብገስ ኮለኻ እያ። ናፍቖት ሕማም እዩ እኳ። መድሃኒት ኣይትረኽበሉን ኢኻ። ላባራቶሪ ገይሮም ዝኾነ ናቱ ጀርምስ ገለ መለ ትርእየሉ ገለ ኣይኮነን። ብውሽጥኻ ንዓኻ እዩ ዘሕመካ፣ ነቲ ሰብ ነጊርካዮ ገለ ክርዳእካ ኣይክእልን እዩ። ናፊቐካ እንደ ገለ ክላስ በል ሓሳዊ ገለ ምሽ ይብለካ እዩ ሰብ፣ ከምኡ እዩ ዝሓስቦ። ብጣዕሚ ሕማም፣ ከቢድ ሕማም ገለ ንዓይ ናፍቖት እዩ። ብትኽክል፣ ብትኽክል ሬዳ ሓወይ፣ ደሓን ብሰላም ሓደ መዓልቲ በፂሕና ናፍቖትካ ተውፅኦ ኖርማል እንዲ እዚ ኖርማል። ቀረባ እዩ። ኣብኡ ከለኹ ከዓ ምስ ኣልጊበ ክሓተካ ሓንቲ ሕቶ፣ ዝበዝሐ እዋን ሰብ ዝብላ፣ ኣብ ስደት ወይ ኣብዚ ዓዲ ወይ ኣብ ካልእ ዝረኣኻዮ ዓድታት፣ እቲ ሕብረተሰብ ኣተሓሳስብኡ ተቐይሩ እዩ ይብለካ ዝበዝሐ ሰብ። ዋላ ኣብ ገለገለ እዋን ተኣኪብካ ክትዕል ከለኻስ፣ ኣታ ኣብዚ ደኣ እቲ ሰብ እቲ ተሓሳስብኡ ተቐይሩ እዩ፣ ኣታ ኣብ ኤርትራ ከለና ደኣ ከምዝን ከምዝን እንድዩ ገለ ይብል። ኣብዚስ እንታይ ርእይቶኻ ይኸውን? ማለት ንኣብነት እቲ ሕብረተሰብ ሓደ እዩ፣ ኣብ ኤርትራ ትነብሮ ዝነበርና ሕብረተሰብን ኣብዚ ንነብሮ ዘለና ብሓፈሻ ምስቲ ሓበሻ ስለ ንኸይድ እቲ ሕብረተሰብ ሓደ ኢና ዘለና። ግን ስለምንታይ ካብቲ ዓዲ ዶ ትብሎ ዋላስ ኣብ ርእስና ዝቕየር ነገር ስለ ዘሎ እዩ? ሕጂ ብዓድና እንታይ ነይርና መሲልካ? ኣሮን ወላ ተመርዓው ተሓፀ ገለ ውለድ ዘምድ ገለ መለ ኩሉ ግዜ ኣብ ትሕቲ ስድራኻ ኢኻ። ዝኾነ ነገር ተጋጢምካ ሳፖርት ዝገብሩኻ ኣለዉ ስድራኻ። ኖ፣ ባይ፣ እሱ ዝወደይሲ ነውዲ ኣመሲ ምስ ደቁ እንዲዮ ከሕልፎ በጊዕ ባዕለይ ዝገዝአሉ። ገለ ዝኾነ ነገር ኣጋጢምካ ወለድኻ ገለ መለ ገለ። ኣብዚ ግን ነብስኻ ትኽእለሉ እዩ። ይቕየር እዩ ሰብ፣ ኣቀያየራ ግን የጸብቐልካ ኣቀያየራ እያ ዝብል። ምስ ወጻኻ ኣብዚ ኩሉ ባዕልኻ ኢኻ። ነታ ነብስኻስ ናበይ ትኸይድ፣ ኣበይ ኮፍ ትብል፣ ምስ መን ተዕልል፣ ገለስ ባዕልኻ ኢኻ ትሕተተላ። ኢንሹራንስ ናይ ህይወትካ ኩሉ ባዕልኻ ኢኻ ተካይዶ። ቅድሚ ሕጂ ሪድዋን ውዑይ ከሎሲ፣ ነቦይ ምስ ጠፋስ ኳሕኲሖምሲ፣ ሪድዋን ወድኻስ ከምዚ ኢሉስ ሃሪመልና፣ ኣጠንቅቐልና ገለ ብሎ ነይረ። ዝክሮ ኢኻ። ዋላ ኣነ እውን ኣጠንቂቐ ነይረ። ሕጂስ ከምኡ ምሽ በዝሐካ ገለ። ሽዑ ሓደ መዓልቲ እንታይ ኢሉኒ ፋዘር ኮፍ ኢሉ፣ ሪድዋን ወደይ፣ ካልእ ዘይኮነሲ፣ ነታ ኳሕኳሕ እባ ክንጥዕማ፣ ኳሕኳሕ ኣቢልናሲ፣ ወድኹም ንወድና ሃሪምዎ ኣሎስ ክንጥዕማ ገለ ብለኒ ነይሩ። ሕጂ ኣብኡ ከለኻ ወላ እናሰራሕካ፣ ወላ ዝኾነ እናገበርካ፣ ኩሉ ግዜ ኣብ ትሕቲ ስድራኻ ኢኻ። ንዓኻ ዝጥምቱኻ ኣለዉ። ዝኾነ ኣጋጢሙካ ከኣ ንስኻ ከኣ ትጥምቶም ኢኻ ከምዚ ኢልካ። ኣብዚ ግን ትጥምቶ ሰብ የብልካን። ንስኻን ኣካይዳኻን እዩ። ዝኾነ ነገር ክጋጥመካ ኣይትደልዮን ኢኻ። ባዕልኻ ባዕልኻ ስለ ትሕተተላ ነታ ነብስኻ። ከምዚኣ ተኸይደስካ እንታይ ክገብር ካበይ ከምጽእ ዝብል ዘረባ ኣለካ። ግድን ከኣ ግድን ኢኻ ከኣ ከተመሓድራ ዘለካ። ልክዕ። ሕጂ ከምኡ ፍልልይ ዘለዎ ኮይኑ ይስምዓና። ተጋግየ ከይከውን ከኣ እንድዒ። እወ፣ ከምቲ ዝበልካዮ እዩ። ዋላ ኣነ እውን ክሪኦ ከለኹ ዝበዝሐ እዋን ነብስኻ ኣባኻ ስለ ትምርኮስ ስለ ዝኾነ እዩ እቲ ሰብ ባህሩ ዝቕይረልካ ይበሃል። ግን ደሓን ቀስ ኢልና ክንምለሳ ኢና ምስኣ ትኸይድ። ኣብኡ ከለኹ ካብ ትዝክሮም ነገራት ወይ ስጋብ ሕጂ ካብዚ ካብ መጀመርታ ኣብ ስራሕካ ትረኽቦን ኣብዚ ዘጋጠሙኻ ብድሆታት ኣለዉ ዶ? ክንደይ መስዋእቲ ኢኻ ከፊልካሉ? ማለት ነዛ ደረጃ እዚኣ ንክትበጽሓ ንስኻ ተተሲ ክንደይ ኢኻ መስዋእቲ ከፊልካሉ? ዘጋጠመኻ ብድሆታት፣ እዚስ ኣነ ደይርስዖ እየ፣ እዛ ብድሆ እዚኣስ ኣነ ኣይርስዓን እየ ትብላ ነገራት። ትዝክሮ ኢኻ ዋላ ንስኻ። ካብ ብዙሕ ነገር ኣጋጢሙኒ እዩ። ብሓንሳብ ከለና ጉጅለስ ደርፍ ነይረ እየ፣ ክራር እናሃረምኩ። ትዝክራ ኢኻ፣ እታ መዓልቲ ጽቡቅ ጌርካ ትዝክራ ኢኻ። ናይ ደርፊ ግዜ ከዕርፍ ኣለዎ ዝበልክዎ ሻዓ ከምዚ ምስ መጻርርትኻ ኣለዎ ብሓደ ዳስ። ዝኪርካ ኢኻ ጽቡቅ ጌርካ። ተዓዘብትና ዝረኽጠሎም ደለኹ እየ። እናደረፍኩ ገለ ከለኹስ እታ ሰበይትስ ደርፊ ናይ ደረፍኩ ዘቋረጽኩሉ ግዜ እዩ። ከምዚ ተጻቢኣትኒ እታ ሰበይቲ። መን መጸ? ዘኪርካ ኢኻ? ኣብታ ሪጋ ሶማል፣ ሪጋ ሶማል፣ እዎ፣ ኣብኡ እያ ከባቢ ነይራ። ናይ እንዳ ገብርኤል ታሕቲ እምበር፣ ናይ ኣኽርያ ፋርማሲ፣ ፋርማሲ ኣኽርያ ዘላታ እያ። ጉንበት ምድሪ እዩ ነይሩ፣ እደርፍ ገለ። ሰበይቲ ተጻቢኣትኒ፣ በቲ ትጸንሕ፣ ኣብዚ ገለ ትመጽእ። ውሽ፣ ገለ ኢኻ ትብለኒ። ሞራል ዶ ቆረጽ እዩ? በቲ ትጸንሕ ኣብዚ መጽእ፣ ውሽ፣ ገለ ትብለኒ። እዛ ደርፊ ከም ዘይትውዳእ የላን፣ ወዲኣያ ገለ። ድሕሪኡ በቃ፣ ምሽ፣ ከም መስዋእቲ ክትከፍል ኣለካ። ነቲ ትደልዮ ዕላማ፣ ሕማም ከኣ ነይርና ካብ ቀደም። ዝክሮ ኢኻ ኣሮን፣ ብሓንሳብ እናሰራሕና ከለና፣ ዋላ ናይ ቤት ትምህርቲ ገለ ዝነበረሉ እዋን፣ ሓንሳብ እናሰራሕና ከለና፣ ናይ ኣእምሮ ጸገም ዘለዎ ኣቲና እዩ። እዋ፣ ዝክሮ እየ ጽቡቅ። ሽዑ ካብተን ዝክረን ጽቡቅ ዝበልካየስ፣ ኣንተ ነው ማን ነው ገለ ገለ ኢልካዮ። ዝክረ እያ፣ እዚኣ ሕጂ ልክዕ ከምቲ ናትና ኣከዳድና ገለ ከምኡ፣ ምሽ ብዙሕ ነገር ኢኻ ናይ ኤድስ ጎስጓስ ነይሩ፣ ጎስጓሲ ኮይንካ ካድር ገለ፣ ምሽ ተማዊተለ እየ። ብጣዕሚ እዩ ከቢድ። ግን ሕጂ ክሳብ ሕጂ እውን ዝበጽሐኮ ነገር ደረጃን የብለይን። ኣይሰራሕኩን። ሓደ ፓርቲ እየ ሰሪሐ ዘለኹ። እቲ ናይ ኮሜዲ እየ ተንኪፈዮ ዘለኹ። እቲ ናይ ደርፊ ከዓ ስለ ዝነበርኩ ዓጽየ ነይረ። ሕጂ ካብ ገለ ገለ ንዓደ ይብል ንደርፍ ኣለኹ እምበር፣ ገና። ኣብኣ ከለኻ ካብ ኣምጻእካያ ምስኣ ትኸይድ ሕቶ ኣላትኒ እንድያ፣ ግን ኣብ መንጎ ኣብዚ ዓላልና ኣነ ከዓ ስለ ጽቡቕ ብዝያዳ ብቐረባ ስለ ዝፈልጠካ ከምዚ ክትብሎ ዝጸናሕካ ኣብቲ ጉጅለ ባህሊ ብሓንሳእ ከለና ዝሓለፈ ብዙሕ ነገራት ስለ ዘሎ ከም ዝበልካያ እታ ናይ ሓርነት ቤት ትምህርቲ ብዙሕ ዝሰሓቓናሉ እዋናት ገለ ነይሩ እዩ። ዋላ ኣነ ትዝክሮ ተኮይንካ ኣብቲ ሽዑ እዋን ደራፋይ ክኸውን እዩ ነይሩ ትምኒተይ። ምስ ኣቤል ሓላፊና ክንደይ ቃልሲ እዩ ነይሩ። ንስኻ ንዓ ናብ ተዋስኦ፣ ኣነ ናብ ደራፋይ እየ ክብል። ፊልማዊት ኣደ ፊልማዊት ኣደ፣ መርከብና ከዓ ነይራ። መርከብና፣ መርከብና ደኣ ንሕና እንዲና ኣጽኒዕናልካ። ደሓር ጽሒፍኩም ምስ ሃብኩምኒ፣ ከምዚ ናይ ቆልዓ ምስ በኸኹ እዩ ከማን ናይ ወለዲ ጸውዒ ተባሂለ። ኣብዚ ከዓ ርእየካ ሕጂ ሪድዋን፣ ማስ ነዊሕ ጠፊእካ ካብቲ ደርፊ ገዲፍካዮ ናብ ኮሜዲ ኣቲኻ። ዋላ ኣነ እውን እቲ ናይ ደርፊ ምስልኻ እንዳሃሰሰኒ ክመጽእ ጀሚሩ። ደሓር ኣብዚ ቲክቶክ ግን ክርእየካ ቀንየ ኣብ ኡጋንዳ ኣብዚ ናይ መደብ ናይ ክለባት ናይ ምርኢት ዝነበረሉ ሪድዋን ክድይብ ጀሚርካ፣ እቲ ናይ ቀደም ሪድዋን ሲ ክምለስ ጀሚሩ። ሕጂ ደርፊ ማዕረ ከመይ ኢኻ ተፍቅሮ? ብሽም ተዓዘብትኻ ሓንቲ ንዓና ጥዕምቲ ትብላ በዛ መዓልቲ እዚኣ ኸዓ ሓንቲ ብኡ ከለኻ ትጋብዘና። ደርፊ ይፈትዎ እየ። ከምዚ ምሻሎ ሓደ ኣካል ናይ ኣርቲ እዩ። ከምዚ ክትዋሳእ ትኽእል ተኾይንካስ ክትደርስ ትኽእል ኢኻ። ክትደርስ ትኽእል ተኾይንካ ዳይሬክት ክትገብር ትኽእል ኢኻ። ኣብ ደርፊ ሲ ዘድልየካ ነገራት ካሪዝማ ክህልወካ ኣለዎ። ኣክተር ክትከውን ኣለካ፣ ሞዴል ክትከውን ኣለካ። ሕጂ ኣነ ኣብቲ ሞዴል ነብሰይ ስለ ዘይረኸብኩ እየ ኣብቲ ተዋስኦ ከይደ። እንታይ ደኣ እሞ ዘይነገርካኒ ደዊልካ ደኣ? ሽግር የብሉን፣ ሓንቲ ንዓኻ ትብለካ ንእሽ ዝበለት። ወጋሕታ እንድዩ እቲ ናተይ ኩነታት ነይሩ። እቲ ናይ ጎረሮይ ኩነታት ምሽ? ኣብ ወጋሕታ ኣስመራ ኣብቲ ምፍልላይ ኣብ ዛዕዛዕታ ቁሪ ስገን ተዓጽየ ኣለኹ፣ ዳሕራይ ክደርፈልካ። ሕራይ፣ በቃ ኣይርስዓን እየ ግዜ። ንሕጂ ስለ ተዓጸኻዮ ክገድፈልካ እምበር ኣይርስዓን እየ። ሕጂ ተተሓልፈልካ ከኣ ንዓኻ ዝበለጸት ነይራ፣ ንዓይ እውን ደስ ኢሉኒ ሙደይ ክቕጽል ዕላል። ኣብ ውሽጢ ልባ ኣሎ ስመይ፣ ኣብ ውሽጢ ልበይ እውን ስማ ካልእ ትፈልጦ የብላን ኣነ እየ ናይ ዘለኣለማ። ኣነ ዳዊታ መዝሙራ ኣነ ኪዳና ኣነ ፍቕራ በቃ ንዓያ ተፈጢራ እናበልኩ ትዝረብ ሓቂ መልሓሰይ ሕይኽክኒ ኣብ ጽፍረይ ክኣቱ ደልየ። ቤላ ቤላ ሬዳ ሓወይ ቤላ። እዚኣ ደኣ እሞ ኮሜዲ ግደፎ። ኣነ እውን ክምለሰካ እየ ደሓር። እታ ኮንካ ካብ ስራሕካ ጠፊእካ ኣላ ክንዕልል ኢና ካብቲ ኣብ ካምፓላ ካብ ትመጽእ እሞ ካብዛ ዓዲ ብዙሕ ኮሜድያን የለውን። ስለዚ እንታ ኮንካ ጠፊእካ ኣላ እዛ ምኽንያት እዚኣ ክትከውን ስለ ትኽእል ክምለሰካ እየ። ኣብኡ ከለና ከምቲ ዘዕለልናዮ ካብቶም ናይ ስራሕ ዝመደቡኻ ነገራት ኣብዚ ዕድመ እዚ ማለት ካብ ብክስታይ ዘይኮነስ ኣብዚ ዕድመ እዚ ዘለናዮ ኣብዚ ለቨል ብሓፈሻ ሰብ ኣብ ዕላምኡ ንኽበጽሕ ናብቲ እሱ ሓሲብዎ ዘሎ ዝኾነ ይኹን ዕላማ ንኽበጽሕ እንታይ እንታይ ክገብር ኣለዎ ትብል? ክስኻ ካብ ተመኩሮኻ እንታይ እንታይ ከማልእ ኣለዎ ትብል? ኣብዚ ዘለዎ ኮይኑ ብዙሕ ነገር ብዙሕ ሳክሪፋይስ ክኸፍል እዩ። ቀዳምነት ካብተን ክገብረን ዘለዎ ኣነ ዝብል ብናተይ ምስ መን ተዕልል ኣለኻ? ሓንጎልካ እንታይ ስቶር ይገብር ኣሎ? ጅባኻ እንታይ ኣለካ? ልብኻ ንመን ትህቦ? እዚአን እንተገይሩ ኣነ ክዕወት እየ ዝብሎ። ሓንጎልካ እቲ ናትካ ምሽ ሓንጎል ወዲ ሰብ ከምዚ ላይብሬሪ እዩ። ምስ ሓደ ንፉዕ ኮፍ ኢልካ ንፉዕ ክትከውን ኢኻ። ክትቁጥብ ተጀሚርካ ኣብ ጅባኻ ትሕዝ ኢኻ። ምስ ዘይ ኮፍ መባህልትኻ ኮፍ ትብል ተኾይንካ ኸዓ ኮፍ መበሊኻ ስበረካ እዩ። ኣብ ጅባኻ ተዘይቀሚጥካ ከም ዝበልኩኻ ልብኻ ኸዓ ብንጹህ ብጽሩይ ከለኻ ናብ ሕማቕ ነገራት ወይ ሕማቕ ዝምህዙ ነገራት ተሰዲድካዮም ከኣ ክበላሸ እዩ። እዚአን ሰብ ከኣ ብፕላን ክጓዓዝ ኣለዎ ይብላኒ። ከምዚ ኩሉ ነገር ናይ ረቢ ናይ ኣምላኽ እዩ። ምሽ ግን ንሱ ኣሎ እሞ ክላ ናይ ጥራይ ኣረ ክለብ ንኸይድ ኢና ሰብና ንዘናጋዕ ኢና ብስራሕ ንኸይድ ኢና። መጀመርታ ዝመፀ ከሎ ከማንስ ብስራሕ እየ ዝኸይድ ነይረ። ፕሮሞሽን ነይረ ከምዚ ከምዚ ናብቲ ገለ መለ ገለ ብዙሕ ሃለኽለኽ ኣለዎ። ንምንታይ ግን ንኽትነብር ተኾይንካ ክሰርሕ ኣለካ። ሕጂ ሰብ ብምንታይ ወስዶ መሲልካ ከምዚ ምሸት ምሸት ትዘናጋዕ ምሸት ምሸት በቃ ትወፅእ ገለ እዩ ዝወስዶ ነይሩ። እቲ መጀመርታስ ተገልቢጥኒ እዩ ንዓይ። ለይቲ ቀትረይ ንዓይ። ቀትሪ ኸዓ ለይተይ ኮይኑ ምሽ ትደክም ገለ ሽዑ በቃ ሓንሳብ ሰብ ኣዕርፍ ኣለኒ። ሽዑ ናይ ኣድቨርታይዝ ገለ ገለ ምስ ረኸብካ ስራሕ ትልውጥ። መጀመርታ ፕሮሞሽን ነይረ። ሽዑ ኣድቨርታይዝ ጀሚረ። ሽዑ ካልእ ነገር ገለ ጀሚረ። ሕጂ ነብሰይ ኣውሒሰ ኣለኹ ዶ? ሓደ ፕላን ኣውፅኤላ ግዜ ኣበይ ከም ዘሕልፎ፣ ጅባይ እንታይ ከም ዘቐምጠሉ፣ ምስ መን ከም ኮፍ ዝብል፣ ካብ ደቂ ሰባት ካብቲ ናቶም ላይብሬሪ እንታይ ይወስድ፣ ኣየናይ መፅሓፍ እዩ ዝሕሸኒ ንዓይ? ኣየናይ ተመክሮ እዩ ዘገድስ? መፅሓፍ እዩ። ወዲ ሰብ ኩሉ ሰብ መፅሓፍ እዩ። ኣየናይ መፅሓፍ እዩ ክወስድ ክብል ጀሚረ። ብዙሕ መፅሓፍቲ መፂኦምኒ። ካብቲ ብዙሕ መፅሓፍቲ ሽዑ ሓደ መፅሓፍ ኣልዒለ። ሕጂ ከምኡ ይብለካ፣ ክትነፍዕ ክትቅየር ክትክእል ኣለካ። ኣብቲ ዘለኻዮ ኩነታት ኮይንካ ምሽ ፋሕተርተር ክትብል ኣለካ ንክትነብር። ግን እዘን ዝበልኩኻ ክትገብር ኣለካ። ኣብ ምንታይ ኮፍ ከም ትብል፣ ጅባኻ እንታይ ከም ተቐምጠሉ፣ ሓንጎልካ እንታይ ክወስድ ከም ዘለዎ ከም ትእክበሉ፣ ልብኻ ከዓ ንመን ክትህቦ ትፈልጥ ኣለካ። ኦኬ፣ ቴንክ ዩ ሬዲ ሓወይ። ሓቅኻ ኢኻ ብልክዕ። ኣብኣ ከለኹ እንታይ ክብለካ ደልየ? ይቕሬታ ንዓኻ ከመይ ትገልጾ? ይቕሬታ ምባል ከመይ ትገልጾ? ዝበዝሐ ሰባት ኣለዉ ገለገለ ንሕምቀት ገይሮም ዝገልጽዎ ወይ ኣብ ትዕቢት ገይሮም ዝገልጽዎ ገለ ኣለዉ እሞ ይቕሬታ ምባል ከመይ ትገልጾ ንስኻ ከም ሪድዋን? ይቕሬታ? እንታይ ዝበሃል ኣሎ መሲልካ ንዓይ ዘይትርዳእኒ ነገር ኣላ። ሓደ ሰብሲ ብዙሕ ግዜ ወግእካ ገለ መለ ምሽ ትደም ገለ ንስኻስ ይቕሬታ በቃ ምሽ ከምዚኣ መሰለትኒ ነይራ ገለ ከምዚ ከምኡ ኢልካስ ስኻ ኸኣስ ትጅምር ከም ብሓድሽ ከኣ ሽዑ ኸኣ ትድገም ምሽ ይቕሬታ ኢሉ እኳ ኣጋጊኒ መጀመርታ ንዓይ ትርዳእኒ። ከምዚ እንድዒ ኣብቲ ውዑይ ባህሪ ተማሂረ እየ ግዲ ገለ ኮይነ ከምዚ ሰብ ምሽ ዝኾነ ነገር ከምዚ ምሽ ተተንኪፍካ በቃ ኣነስ እንድዒ ከም ሎሚ ከማን ጠባይ ይገበርኩ። ይቕሬታ ይኣምነላን እየ ኣብዛ ሰዓት እዚኣ። ብዙሕ ነገር ስለ ተበደልኩ ብህይወተይ ይቕሬታ ይኣምነላን እየ። ጃስት ተማሂረ ኣለኹ። ከምቲ ከማይ ንኽመሃር ካልእ ሰብ ንኽመሃሮ እየ ኣነ ዝጽበ። ይቕሬታ ኢሉሉ ገለ ፌክ ፋሻል ኤክስፕሬሽን ንዓይ ኣርእኒ ገለ ስሒቑ ገለ ምሳይ ገለ መለ ገለ ኢሉ ከይዱ ገለ ናይታ ይቕሬ ዝበለ ገለ ይኣምነሉን እየ ኣነ። ይቕሬታ ከምዚ መደባበሲት ኮይና እያ ዝስምዓና። ይቕሬታ ገለ ኣምላኽስ ይቕረ በሉ ይቕረ ክበሃለልኩም ኢሉ እዩ ዝብል ብዙሕ ግዜ ሰሚዐ ኣለኹ። እወ ኢሉ እዩ። ንስኻ ንይምሰል ኢኻ ይቕረ ትብል፣ ወላ ንሱ ንይቕረ ይምሰል ዝብል፣ ሶሪ ዝብለካ። ግን ኣነ ይኣምነላን እየ ከም ሪድዋን፣ ከም ካልእ ሰብ ኮይነ ዘይኮንኩ ከም ሪድዋን ኣነ ይኣምነላን እየ። ብዙሕ ግዜ ስለ ዝተበደልኩላ፣ ብዙሕ ግዜ ስለ ዝኸርተትኩላ እታ ሶሪ ትበሃል ኣይኣምነላን እየ ሕጂ ሶሪ። ያ፣ ኣብኣ ከለኻ ምስኣ እንድያ እታ ሕቶ መታን ከብለልካ ኢለ ግን ሓደ ሰብ በዲልካ ኣሎ እሞ፣ ሕጂ ንኣብነት ሪድዋን ኣነ በዲልካኒ ኣለኻ፣ ግን እስኻ ይቕረ ክትብለለይ ደልያ ኣለኻ፣ ናትካ እዩ በደል፣ ብርግጽ እቲ በደል። እስኻ ግን ይቕረ ንኸይትብለለይ እታ ይቕሬታስ ትዕቢት ኮይና ትስምዓካ። ወይ ኣብ ትሕተይ ትወርድ ኣለኻ፣ ተበዳሊ ኣነ እየ ዘለኹ። እታ ይቕረ ንኸይትብለለይ ጌጋኻ ፈሊጥካ ከለኻስ፣ ገለ ሰባት ሼም ደሕፍሮም ኣሎ፣ ይቕረ ክብለሉ ንዘይ ኣነ መን ኮይነ እየ፣ በዲለ እየ እንድየ፣ ግን ባዕሉ ፍለጥ ዝብሉ ኣለዉ። ሕጂ ነዞም ሰባት እዚኦም ከ እንታይ ትብሎም? ከም ሪድዋን። እወ፣ እወ። ኣዕብያ ገለ ኣንኢሰያ ገለ ኣይኮንኩን ነብሰይ። እወ። ኣይበለንን ኩሉ ግዜ። ተቒሙ ሒዙለይ ይኺድ። ከምኡ ዝሓስባ ተሃልዩ ንነብሱ፣ ኣብ ከምኡ ደረጃ ዝበጽሕ ሰብ ሓደ ዝበደለ ንነብሱ ካልእ ሰብ ገይሩ ዝወስዳ፣ ንነብሱ ኣብ ሰማይ ሰቒሉ ንዓኻ ኣብ መሬት ከንብረካ ዝደሊ ሰብ ንሱ እዩ። ነታ ይቕረ በዲልካ ከሎስ ንኸይብለካ ማለት እዩ። ንስኻስ ተራ ነገር ኢኻ ንዑ። ወላ ሓደ ነገር ኣይኮንካን ንስኻ። ንስኻስ ተዓሪቕካን ኣይተዓሪቕካንስ ወላ ሓንቲ ነገር ኣይኮንካን። ወላ ይቕረ ክብለሉ እሞ እንታይ እሞ ኣነ ከይደ ከምዚ ክብሎ ዝብሎ ተኾይኑ ንስኻ ወላ ሓንቲ ዋጋ የብልካን ማለት እዩ ቅድሚኡ። እሱ ዋጋ ከም ዘይብሉ ንስኻ ክትነግሮ ኣለካ። ኦኬ። ብልጽታ መልሲ እያ። ወላ ሶሪ ኢልካያ ካብ ድሕሪ ሕጂ ብዙሓት ሰባት ኣለዉ። ከምዚ ምሽ ኣብ ህይወትካ ብዙሕ ግዜ ዝብድሉኻ። ኣሮን ቀደም ይጓየ ነይረ። ዝኾነ ሰብ ተበዲልኒስ ይጓየ ነይረ። ሕጂ ንምንታይ ደይ ቀረባ ኮይኑ? ዝኾነ ሰብ ተበዲልኒ ከባብ ኣላ ብሎክ ኣብ ሞባይለይ። ኣብኣ ኢኻ። ኣይዛረብኒ። እንታይ ኮንካ ደኣ ንዓይ ብሎክ እቲኻኒ? ገለ ጌርካ፣ ገለ ጌርካ ኣለኻ። ጥዒመ። ረሲዐ ኣለኹ ማለት እቺ ደኣ ተኾን። ኣብኣ ከለኹ ሬዳ ሓወይ እንዳቐጽለልካ። ብኸመይ ከረድአካ ነዚኣ ከስፍሐልካ ማለት እዩ። ከሊፈካ ምሽ? ሶሪ ዝዓርከይ። እንታይ እስከ ንሱ በዲልካ ከሎስ ንስኻ ትጭነቆ በዛ። ያ። ብኸምዚ እንዲ ጌርኒ፣ ሽዑ ሰብ ከዓ ዘረባታት ከምፀልካ እዩ። ኣብ ሞባይልካ ብሎክ ትኢልካዮ ግን ኣብ ኩሉ ህይወትካ ብሎክ ኢኻ ትብሎ። ኣየገድሰካን እዩ ሰብ፣ ካብ መስመር ህይወትካ ክወፅእ ኣለዎ። እሱ በዲልካስ ንስኻ ይቕረ ክትብሎ ክትፅበ ገለ። ገለ ሰባት ግን ነዛ ትብል ኣለኻ ምስ ትሕትና ይገልፅዋ እዮም ወይ ምስ ልቦና። ተበዳሊ ከለኻስ ይቕረ ምባል ማለት እዩ። እንድዓ ኣነ ኣምነላን እየ። ከም ሪድዋን እዩ ዝሽግር። ከም ሪድዋን ኣምነላን እየ። ብዙሕ ግዜ ስለ ተበደልኩ። ከምዚ ጀበናሲ ኣዴታት ስቕ ኢለን ኣምፃ ኣቢለን ኣይኮናን ኮፍ ደብላ። ቡና የፍልሓላን እየ። ላድያ ኣይላደወትን ትብል። ላድየ። ወዲኣ ኣብ ምፍላሕ በፂዕኻ ኢኻ። ኣብ ምፍላሕ በፂዐ ሕጂ። ዝበዝሐ ኣነ ብዝረኣኽዎ ብፍላይ ኣብ ስደት ብጣዕሚ ጽልዋ መንእሰይ ኣሎ። ማለትሲ ጽልዋ መዘና። እቲ ዝበዝሐ ሰብ ኣብ ስደት መንገዱ ዝቕይሮ እዚ ብጽልዋ መዘና እዩ። ወዲ ክስቶ ከምዚ እንዳኸደ፣ ወዲ ክስቶ ከዓ ክስቶ ከምዚ እንዳኸደስ ኣነ ከመይ ኢለ ኣብ ከምዚ ዝኸይድ? ዋላ እቲ ብሓወላ ዝነብር ሰብ ካብ ደይብሉ ካብተን ዝሕወለን ገለስ ብጽልዋ ናይቲ መዘንኡ ኣብ ዘየድሊ ነገራትን ኣብ ደይ ገሳይን ይኣቱ። ነዚኦም ከ እንታይ ትብሎም ሬዳ ሓወይ? ሕጂ ምስ ኩሎም ፈተውተይ ከይተባእሰኒ። ኣይባእሰካን ሕጂ። ብሓፈሻ ግምትካ ስለ ዝኾነ። ሕጂ ወፂኻ ኢኻ ንስኻ ኣብ ገዛ። ሓላፍነትካ ባዕልኻ ኢኻ ትስከማ። እዚ ወዲ ክስቶ ኣሮን ከምዚ ኢሉ ይጋገ ኣሎ፣ ሪድዋን ይጋገ ኣሎ ገለ። ኣብዚ ኮይነ ነብሰይ ጥራይ እየ ዝብድላ ኣነ። ገዛ ክሰምዑ ይኽእሉ እዮም። ወላ ሕጂ ንሕጂ ደው ኢሎም ከብፅሑሎም ይኽእሉ እዮም። ኣነ ነብሰይ ድብድል ዘለኹ። ሕጂ ምንዋሕ ግዜ ኣብ ስትረስ ኣእትወካ፣ ኣብ ብዙሕ ነገር ኣእትወካ እዩ። በቃ ካብ ዘለዎስ ካብቲ ዘለዎ ካብቲ ኮይኖሞ ንብል ዘለና። ሕጂ ኩላትና ኣብ ኩሉ ንረኽባ ኢና። ከምዚ ደርፊ ምሻላ ኣዝማሪኖ ትብል። ከምኡ ኣብ ኩላትናስ ኣብ ኩሉ ንረኽባ ኢና ነብስና። ብፁእ ኮይነ ኣይኮንኩን። ኣብ ከምኡ ረኽባ እየ ነብሰይ። ትጭነቕ ኢኻ ሓንሳብ ሓንሳብ። ነብስኻ ምስ ነብስኻ ትዛረብ ትለ ትዘናጋዕ። ምሽ ኣብ ከምኡ ስለ ዘለዉ ሓሳብ ልብኹም ኣስምረልኩም። ተኮራርየኒ ኢልካ እንዲኻ። ሓሳብ ልቦም ኣስምረሉ ማለት መንእሰይ ኢኻ፣ ውዑይ ዕድመ ኢኻ ዘለኻ። ዝኾነ ነገራት ክመፀካ እዩ፣ ክትፍተን ኢኻ። ኩሉ ከ ኢኻ ትፍትኖ። ንእሽተይ ከለኻ ኩሉ ትፍትኖ። ኣሮን ኩሉ ኢኻ ፈቲንከ። ልዕለይ ከማን ፈቲንከ። ኣሎ ብዙሕ ዘይፈተንኮ። ደሓን ስልካ ክትፍትኖ ኢኻ ገና እንዲ። ሕጂ ካብቲ 35 እኒኦ ገለ ኣብቲ ዘፍ ምስ በሉስ ሽዑ በቃ ደሓን ሓሳብ ልቦም ስመረሎም። ከምቲ ዘለዎ ወላ ሕጂ ኣነስ ሕማቕ ኣይምነየሎም እኒኦ ወይ ሕማቕ ክትንትና ኣይከኣልያን እየ እዚኣ። ኦኬ። ስለዚ ዝበዝሐ እዋን ኣብ ስደት ጽልዋ መዘና ዝግበረሉ ነገራት ከተወግዶ ጥራይ ኢኻ ዘለካ። በዚ ዝበልካዮ ክስቶ ወዲ ክስቶ ከምዚ ገይሩ ተዘይኮይኑስ ንነብሲ ኣነ ከመይ ይነብር፣ ኣነ ከመይ ይቕየር፣ ኣነ ከመይ ክኸውን ተኽኢልካ ነቲ ኣብ ጌጋ መንገዲ ዘለዎ ካብ ተጸላዋይ ክትከውን ጸሊኻ ናብቲ ንስኻ ዘለኻዮ ህይወት ክትመልሶ ዝበለጸ ተዘይኮይኑ ከዓ ከምዚ ዝበልካዮ ንስኻ እታ ናብራኻ ርኢኻ እታ ክትመሓየሸላ ወፂኻ ማለት ዘላ። ከመይ መሲልካ ኣነ ሕጂ ኣብዚኣስ ክዛረበላ ኣይክእልን እየ። ኣነ ከዓ ኣብኡ ስለ ዘለኹ። ከምዚ ምሽ ኣይትፍረድ ከይትፍረድ ዝበሃል ኣሎ። ከይተፍርደኒ ኣረዳ። ኣጆኻ ኣይትፍረድኒ፣ ርእይቶኻ ንምሃብ ስለ ዝኾነ እዩ፣ ከም ምዕላል ኢና። ሕጂ እዚኣ ዝበለጸት መልእኽቲ እያ። ናብታ